በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እግዚአብሔር አምላክና ለዚህ ሰዓት እዝን ለዚህ ዕለት እዝን ባሪሁ ቅዱሱ ስለተሃበና እግዚአብሔር አምላክና ክብርን ምስጋናን ንዑኡ ይኹኖ። ቅዱስ እግዚአብሔር አምላክና ለዚህ ጾም እዚ አጀሚሩ በሰላም ከፈጽመና በድጋሜ ቅዱስ ፍቃድ ለእግዚአብሔር አምላክና ይሁን ለሁሉም ደቂ ቅዱስ ቤተ ክርስቲያን ለዚህ ጾም እዚ አጀሚሩ ከፈጽመኩምን ከፈጽመና በድጋሜ ለእግዚአብሔር አምላክና ቅዱስ ፍቃድ ይሁን። እግዚአብሔር አምላክ ናይ ሰላምን ናይ ፍቅርን ናይ ምሕረትን ናይ ድህነትን ጾም ክገብረልና ብድጋሜ ዝኸበረን ዝተመስገነን ይኹን ቅዱስ ፍቃዱ ይኹነልና። ራይ እዚ ሒዝናዮ ዘለና ጾም ዓብይ ጾም ወይ ድማ ኣርባዓ ጾም ይበሃል። እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝጾሞ ጾም ስለ ዝኾነ ዓብይ ጾም ተባሂሉ ዝጽዋዕ። ኣርባዓ ጾም ብምባሉ ድማ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣርባዓ ለይትን ኣርባዓ መዓልትን ገዳመ ቆሮንቶስ ከይዱ ከም ዝጾመ ዝነግር ዘስተምህር ቅዱስ ቃል እዩ። ኣብዚ ጾም እዚ እንጾሞም ኣጽዋማት ካብ ኣርባዓ መዓልቲ ዝበዝሒ እዮም። እቲ ቀዳማይ ሶምን ዘሎ ናይ ሕርቃን ንጉስ ተባሂሉ ዝጽወም ጾም እዩ። ድሕሪ እዚ ሶምን እዚ ዝመጽእ ናይ ኣርባዓ መዓልቲ ድማ ዓብዪ ጾም ናይ ጎይታናን ኣምላኽናን መድሐናን ኢየሱስ ክርስቶስ ጾም ተባሂሉ ይጽዋዕ። ካብ ሆሳኢና ዘሎ ሶምን ሕማማት ድማ ስለ ሕማማቱ እናዘከርና ንጾሞ ቅዱስ ጾም ይኸውን። ብዓብዪ ግን ስለ ጎይታናን ኣምላኽናን መድሐናን ኢየሱስ ክርስቶስ ስለ ርኅራዮኡን ስለ ፍቕሩን ስለ ኣምላኽነቱን እናዘከርና ንጾሞ ጾም ስለ ዝኾነ ዓብዪ ጾም ተባሂሉ ይጽዋዕ። ስለዚ ኣብዚ ዓብዪ ጾም እዚ ኣነ ንስኻትኩምን ዓብዪ ግብሪ ዓብዪ ስራሕ እንሰርሓሉ ጾም ክኸውን ይግባእ። ነዚ ንክንገብር እግዚኣብሔር ኣምላክ ቅዱስ መንፈሱ ይለኣኸልና። ቅዱስ ወንጌላዊ ማቴዎስ ኣብ ምዕራፍ ኣርባዕተ ፍቕዲ ሓደ ኣትሒዝና እንተርእናዮ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ገዳመ ቆሮንቶስ ከይዱ ከምዝ ጾመ የስተምህረና። እዚ ድማ ጎይታ ከይዱ ከምዝ ጾመ ፈተነ ዲያብሎስ እውን ከም ዝተፈተነ ብሰለስተ ዓበይቲ ኣርእስቲ ናይ ሓጢኣት ፈተኖ እዩ ዝብል። እዚ ድማ ብስስዐ ፈተኖ። ብስስዐ ማለት ዘይተዋሃበካ ምድላይ፣ ዘይናትካ ምድላይ፣ ዘይተዋሃፍካዮ ምድላይ በዚ ንጎይታ ፈተኖ። ከምኡውን ብትዕቢት ፈተኖ። እዚ ማለት ኣምላኽነት ምድላይ በዚ ድማ ፈተኖ። እቲ ሳለሳይ ፍቕሪ ገንዘብ። ፍቕሪ ገንዘብ ማለት የኣኽለኒ ዘይምባል በዚ ሰለስተ ነገራት ንጎይታናን ኣምላኽናን መድሐናን ኢየሱስ ክርስቶስ ፈተኖ። ጎይታናን ኣምላኽናን መድሐናን ኢየሱስ ክርስቶስ ድማ ነዚ ሰለስተ ኣርእስተ ሃጣዊ እዚ በቲ ዲያብሎስ ዝተፈታተኖ ጎይታ እንታይ ግበሮ ኣሕመቆ
አሰነፎ ይብለና ስለዚህ አብዝ ጾም እዚ በፍላይ ድማ በሰሰዕቲ እዚ ጾም እዚ አብዝ ሰዓት እዚ አብ ስደት አለኻ አብ ስራሕ እንዲኻ ዘለኻ ናይ ጾም ምግቢ የለውን እናተባህለ ፈተነ ክመፀና ይኽእል እዩ ስለዚህ ከምቲ ጎይታ ንዲያብሎስ ዘሕምቆ ነዚ ከምዚ ዓይነት ሓሳባት ዝመፀና ከነሕምቆ ይግባእ ንኩሉ ነቲ ሰለስተ ኣርእስቲ ሃጣውእ ነዚ ትዕቢትን ነዚ ፍቕሪ ገንዘብን ነዚ ብምሉእ ንክንስዕሮ ጎይታናን ኣምላኽናን መድሓይናን ኢየሱስ ክርስቶስ ኣስተምሂርና ኣሎ ንሕና ድማ ከምኡ ተማሂርና ካብኡ ተረዲእናን ንዝመፀና ፈተነታት ክንፀውም ክንስዕር ነቲ ፈተና ክንብድሆ ይግባኣና እዩ እግዚኣብሄር ኣምላኽና ቅዱስ መንፈሱ ኢለኣኸልና እዚ ሰሙን እዚ ካብ ዕለተ ሰንበት ኣትሒዙ ዘወረደ ተባሂሉ እዩ ዝፅዋዕ እዚ ቀዳማይ ሰሙን እዚ ኣብ ውሽጢ እዚ ናይ ጾም ኣርባዓ ናይ ዓብዪ ጾም ሸሞንተ ሰናብቲ ኣለዋን እናተን ትምህርቲ ድማ ኣለወን እተን ሰናብቲ ቀዳማይ ከምቲ ዝበልናዮ ሰንበት ዘወረደ ተባሂሉ ይፅዋዕ ካልኣይ ድማ ሰንበት ቅድስቲ ተባሂላ ትፅዋዕ ሳልሰይቲ ሰንበት ምኩራብ ተባሂላ ትፅዋዕ ራብዐይቲ ሰንበት መፃጉዕ ተባሂላ ትፅዋዕ ሓሙሸይቲ ሰንበት ደብረ ዘይቲ እዚ ፍርቂ ጾም ናይ ዓብዪ ጾም ናይ ጾም ኣርባዓ ፍርቂ ማለት እዩ ሻድሸይቲ ሰንበት ገብርሄር ትበሃል ሻውዐይቲ ድማ ሰንበት ኒቀዲሞስ ትበሃል ሻሙነይቲ ሰንበት ሆሳኢና ይበሃል ኣብዘን ሸሞንተ ሰናብት እዚአን ነናቱ ትምህርቲ ኣሎ ኣብ ቅዱስ ቤተ ክርስቲያን እዚ ሰሙን እዚ ዘወረደ ተባሂሉ ሓደ ሱባኤ ናይዚ ጾም ኣርባዓ ናይ ዓብዪ ጾም እዩ ኣብዚ ዘወረደ ተባሂሉ ዝፅዋዕን ቅዱስ ቤተ ክርስቲያንና እተስተምህረናን ኣብ ወንጌለ ዮሃንስ ምዕራፍ ኣርባዕተ ካብ ፍቕዲ 10 ትሒዙ ክሳብ 25 ዘሎ ቅዱስ ቃል የስተምህረናን ይነግረናን ቅዱስ ዘመራይ ዳዊት ኣብዚ ጾም እዚ ንእግዚኣብሄር ኣምላኽና ምእንታን ክንግዛእ ንእግዚኣብሄር ኣምላኽና ክንእዘዝ ንእግዚኣብሄር ኣምላኽና ከነምልኽ ኢሉ ከስተምህረና እንከሎ ተቀነዩ ለእግዚኣብሄር በፍርሃት ወተሃሰዩ ለቱ በረአድ ኣፅንእዋ ለጥበብ ከመ እይት መኣድ እግዚኣብሄር ንእግዚኣብሄር ብፍርሃት ተገዝእዎ ብረዓድ ድማ ተሓጐሱ ጐይታ መታን ከይቝጣዕ ተግሳጹ ተቐበሉ እናበለ ቅዱስ ዘመራይ ዳዊት የስተምህረናን ይነግረናን ስለዚ በዚ ዘወረደ ተባሂሉ ዝንገር ትምህርቲ ወንጌላዊ ዮሃንስ ብዛዕባ ምስ ንኒቀዲሞስ ዝተዛረቦን ወይ ድማ ንኒቀዲሞስ ዘስተምሃሮን ብጀካ እቲ ካብ ሰማይ ዝወረደ ወዲ ሰብ ናብ ሰማይ ዝዓረገ የልዎን ብመጀመርታ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ናብዚ ምድሪ እዚ መምፅኡ ምኽንያት እንታይ እዩ ኢልካ ምፍላጥን ምሕሳብን ምርዳእን የድሊ ዕላማ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ናብዚ ምድሪ እዚ ምምፃእ ነቲ ዝወደቐ ኣዳም ብወቢሉ ድማ ንዘርኡ ዝበፅሖም ዝነበረ ውድቀት ወይ ድማ መርገም ካባና ንምርሓቕ
ንምግሳፅን ዓና ሰላም ንምግባርን እዩ ዝነበረ ስለዚ ጎይታ ኣብዚ ምድሪ እዚ ዘወረደ ተባሂሉ ኣብዚ ሰሙን እዚ ክንገር እንከሎ ጎይታ ብዝተፈለየ ኣካሉ ካብ ሰለስተ ስላሴ ካብ ኣብን ካብ ወልድን ካብ መንፈስ ቅዱስን እግዚኣብሄር ወልድ ወይ ድማ ቃል ካብ ሰማይ ሰማያት ብምውራድ ብብስራት ቅዱስ ገብርኤል መልኣክ ኣብ ቅድስተ ቅዱሳን ድንግል ማርያም ካብ ስጋ ስጋ ካብ ነብሳ ነብሲ ብምውሳድ ተወልደ እናበለት ቅዱስ ቤተ ክርስቲያንና ተስተምህረናን ትነግረናን ስለዚ ጎይታ ምውላዱ ጎይታ ኣብዚ ምድሪ እዚ ከማና ከም ደቂ ሰባት ምምልላሱ ጎይታ ኣብዚ ምድሪ እዚ ትምህርቲ ወንጌል ከም ዝመሃረ ስርዓተ መንግስቱ ከም ዘርአየ ክብረታቱ ከም ዝገለፀ ነቶም ዝወደቁ ነፍሳት ከም ዘተንስአ ጎይታ ኣብዚ ምድሪ እዚ ልክዕ ከምቲ ናትና ኣተዓባብያ ከም ዝዓበየ እዚ ብምሉእ እዚ ዘስተምህር እዩ ዘወረደ ተባሂሉ ዝፅዋዕ ስለዚ እዚ ዘወረደ ወይ ድማ እዚ ምውራድ ናይ ጎይታ ካብ ልደቱ ክሳብ ስቕለቱን ትንሳኤኡን ዘሎ ዝነግርን ዘስተምህርን ቅዱስ ቃል እዩ ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብዚ ምድሪ እዚ ምውራዱ ኣነ ንስኻትኩምን ብሰላም ክንመላለስ ሰላም ክንሰርሕ ካብኡ ኸይር ሓቕና ብቕድስና ክንነብር ንዕኡ ክንግዛእ ንዕኡ ከነኽብር በቲ ዝሃበናን ዘርአየናን ቅዱስ ስነ ምግባር ክንመላለስን ዘስተምህር ዝነግርን ቅዱስ ቃል ስለዚ ጎይታ ወሪዱ ኣብዚ ምድሪ እዚ ከምቲ ኣነ ቅዱስ እየ ንስኻትኩም ከዓ ቅዱሳን ኩኑ ኣነ ጉንዲ ወይኒ እየ ንስኻትኩም ድማ እንታይ ኮኑ ጨናፍር ኩኑ እዩ ዝብለና መንገድን ሓቅን ሂወትን ኣነ እየ ንስኻትኩም ድማ በቲ ቅኑዕ መንገዲ ተመላለሱ ጎይታ ወሪዱ ዘስተምሃረና ዘበለ ብምልኡ ወንጌል ዝነግረና ዘበለ ብምልኡ ምፍፃም ናተይ ናትኩምን ግደ እዩ ስለምንታይ ናይ ጎይታ ምውራዱ ኣነ ንስኻትኩምን በቲ ጎይታ ዝደልዮ መንገዲ ንምምልላስ ዘስተምህር ወይ ድማ ዝነግርን ቅዱስ ቃል እዩ ስለዚ ዘወረደ ክንብል ከለና ምውራድ ናይ ጎይታ ምስ ጎይታ ክንሓብር ከም ዘለና ካብ ውድቀድ ክንትስእ ከም ዘለና ዘስተምህር ብምዃኑ ኣብዚ ዘወረደ ዝበሃል ካብ ውድቀትና ተንሲእና ብሰላምን ብፍቕርን ምስ ብፆትና ክንነብር በዚ ድማ ነታ ዘይተሓልፍ ሰማያዊት ኢየሩሳሌም ንክንወርስ ቅዱስ ቤተ ክርስቲያንና ትዕድመና ትነግረና ስለዚ ብጀካ እቲ ካብ ሰማይ ዝወረደ ናብ ሰማይ ዝደየበ ወላ ሓደ እኳ የሎን ስለዚ ጎይታ ኣብዚ ምድሪ እዚ ወይ ድማ ኣብዚ ዘለናዮ ወንጌሉ ከም ዘስተምሃረና ንቅዱስ ወንጌሉ ምስዓፍ ይግባእ እዚ ምስ ገበርና ድማ ከምቲ ጎይታ ዝተንስኦ ትንሳኤ ክንረክብ ምዃንና ክንፈልጥን ክንርዳእን ይግባአና ነዚ ትንሳኤ እዚ እንተፈሊጥና ነዚ ትንሳኤ እዚ እንተተረዲእና ድሕሪ ትንሳኤ ዘሎ ምንባር መከራ ዘይብሉ ሽግር ዘይብሉ ምዃኑ እንተተረዲእና ምውራድ ናይ ጎይታ ንሰናይና ምዃኑ ፈሊጥና ትእዛዛቱ ንክንሕሉ ክንክእል ኢና ማለት እዩ ስለዚ ትንሳኤ ክንርዳእ ይግባአና እቲ ጎይታ ኣብዚ መፅኡ ኣብ ዝወረደሉ ግዜ ዘስተምሃረናን ዝነገረናን ምርዳእ ድማ የድሊ ስለዚ ጎይታ ሓመመ መከራ ተቐበለ ተሰቕለ እናበልና ካብ ልደቱ ክሳብ ስቕለቱ ዘሎ ቅዱስ ቤተ ክርስቲያን ክትነግረና ከላ ኣነ ንስኻትኩምን ሂወት ረኺብና ብኡ ንክንመላለስ ዘስተምህር ቅዱስ ቃል እዩ እሞ እግዚኣብሄር ኣምላኽና
تزازات حالينا بوكن ملالس كدوس منفاسو إلى آخرنا إزيابير أملاخنا كفرن مسقانان أملاخوان وداسين عبيتن نعو يخنو نزوز أو مزدما ناي سريتن ناي دحنتن ناي مدهانيتن صوم يقبرلنا نزرلو وقين ورا وقين ناب سلامو يغيرلنا أبطميتن أبطمين نزرلو إزيابير نعيلت مقوم يهابلنا نزيت أبطاتنا سدرابيت أب حادز إكب صوم يقبرلنا ننحر حرنا أب زتبع أسنا اللو قزيه زي أبهير أملاك أب حاد ترناف أمسيو بحاد نيك زي أبهير أملاكنا إنم نخلو قزيين ساعتين يمسعنا تبارغن تقدسن صوم يقبرلنا سفاهات لك زي أبهير ولو لاريتو دنقل ولا مسكالو كبر يتأكد ويسيبا سمو لك زي أبهير أملاكنا وترى وكل جزيه وكل ساعت آمين.